مزمور داويت معرف 149 هاليلويا نእግዚአብሔር حدش مزمور مسጋنኡ ኸኣ ኣብ ማሕበር ቅዱሳን ዘምሩ እስራኤል ብፈጣሪኡ ይተሐጎስ ደቂ ጽዮን ብንጉሶም እልል ይበሉ ንስሙ ብሳዕስዒት የመስግንዎ ብኸበሮን በገናን ይዘምሩሉ እግዚአብሔር ንህዝቡ ብሂግዎም እዩ እሞ ንትሑታት ብምድሓን ይስልሞም ቅዱሳን ብኽብሪ ይተሐጎሱ ኣብ መደቀሲኦም እልል ይበሉ ንሳቶም ኣብ ኣሕዛብ ሕነ ንምፍዳይ ህዝብታት ቃ ንምቕጻዕ ንነገሳቶም ብሰንሰለት ንኽቡራቶም ብመቆሓጺን ንምእሳር ነቲ ጽሑፍ ፍርዲ ኣብ ኣቶም ክፍጽምዎስ ምስጋና እግዚአብሔር ኣብ ጎረሮኦም ክልተ ዝኣፉ ሰይፉን ኣብ ኢዶም ይኹን እዚ ንኹሎም ቅዱሳኑ ክብሪ እዩ ሃሌሉያ